ዓርከይ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብዚ እዋን እዚ ንመላእ ዓለም ሻቕሎት ፈጢሩ ካብ ዘሎ ሕማም ኮሮና ይሰውርኩምን ይሰውረናን ንበል። ኣብ ትሕዝቶን ኣቀራርባን ናይዚ ብመገዲ ኤሪትሪያን ሚድያ ኔትወርክ እነቕርቦ ዘሎና ትሕዝቶ ዘለኩም ርእይቶ ብዘይቀልዓለም ብሓላፍነታዊ መገዲ ርእይቶታትኩም ተካፍሉና ብምህላውኩም ክብረት ይሃበልና። እዚ ተስፍርዎ ዘለኹም ርእይቶ ኣብ ምሕያል መደባትና ዓብዪ ኣስተዋጽኦ ስለ ዘለዎ፣ ሃየ ርእይቶታትኩም ሕጂ እውን ኣይፈለየና ንበል። ንሎሚ ሓንቲ ህብብቲ ስነ ጥበበኛ እየ ዓዲመልኩም ዘለኹ። ብጽሟቕ እትፍለጥ ገዲም ተዋሳኢት ተጋዳሊት ጸጋ ሓጎስ ጽሟቕ። ንዝገበርክልና ምቕሉል ኣቀባብላ ነመስግነኪ። ብመበገሲ እዛ ንስምኪ ሃሲሳ ትርከብ ጽሟቕ እትብል ሳጓ ብኸመይ ኣለጊባትኪ? በዚ ክንጀምር። ኣነ 78 እየ ተሰሊፈ ማለት እዩ። ድሕሪ ታዕሊም ኣብ ሓይልታት ምስ ኣተኹ ኣዝዮም ንፉዓትን ውፉያትን ተጋደልቲ ነይሮም ማለት እዩ። ሽዑ ሕጂ ሓደ ካብቶም ዝነበሩ ወዲ ማና ዝበሃል ምስቲ ዝነበረኒ ሕብሪ ማለት እዩ። ንኣሽቱ ኢና ነይርና። ኣዝየ ከምዚ ሕጂ ከይኮነ፣ ሕጂ እንታይ ማለት እዩ ክብለካ ክእል እዩ። ኣዝየ ጻዕዳ ሕብረይ ቀይሕ እየ ነይረ። እወ፣ እዚስ ሕጂ እውን ቀይሕ ጻዕዳ ዘለኺ። ኣይ፣ ኣይከምኡን፣ ኣይከምኡን። ኣይከም ሽዑን። እወ። ሕጂ እንታይ ይብለኒ እዚ ወዲ ማና ብዙሕ እዩ ዝጽውዕ ነይሩ። ኣራንሺ ይብለኒ፣ እዚ ሜሌ፣ ትፋሕ፣ ገለ ምሻሎ ምስቲ ስላይ ይብለኒ። ሕጂ ብዙሕ መዓልቲ ኣራንሺ ይብለኒ። ሕጂ እታ ሽም ሽዑ እያ፣ ካብ 79 እያ ጀሚራ ጽሟቕ ማለት እዩ። ኣራንሺ እያ ነይራ ብሓጺሩ። ድሕሪኡ እናቐጸለት ናብ ጽሟቕ ኣራንሺ። ስጋዕ ሕጂ እውን ጽሟቕ ኣራንሺ ዝብሉኒ ኣለዉ ማለት እዩ። ከም ኣራንሺ ዝብሉ ኣለዉ እውን ጽሟቕ ኣራንሺ። እቶም ናይ ሽዑ፣ እወ። እቶም ናይ ሽዑ ተጋደልቲ ማለት እዩ። ካብኡ ኸዓ ካብ ጽሟቕ ኣራንሺ ኸዓ ናብ ጽሟቕ ከይዳ ማለት እዩ። ሕጂ እዛ ሳጓ እዚኣ ነታ ጸጋ ትብል ካብ ወለደይ ዝረኸብኳ ሽም ዳርጋ ኣጥፊኣታ እያ። ሃሲሳት፣ ሽመይስ ሃሲሱ። ጸጋ ዝብለኒ እንድሕሪ ተረኺቡ ሎሚ ሳጓ ብሳጓ ዝጽዋዓኒ ዘሎ። እቲ ሽመይሲ እንታይ ማለት እዩ ጸጋ ማለት? ሕጂ ይስሕቕ፣ ንኣብነት ሕጂ ሓደ ሚካኤል በረ ከምዚ ክሳዕ ክላገጽ ተደልዩ ጸጋ እዩ ዝጽዋዓኒ እሞ ኣብ ሰሓቕ ንኣቱ ማለት እዩ። ስለዚ ኣነ ሽመይ ጽሟቕ እያ። ህሲሳታ በቃ ነቲኣ። ነታ ቀንዲ ሽመይ ህሲሳታ። ኣነ ኸኣ ብናተይ ግምት ምናልባት ሓስብ ነይረ ቅድሚ እዚ ዕላል ምክያድና፣ ኣብ ሜዳስ እንታይ ጽሟቕ ኣበይ ኣርኪቦምሉ? ምናልባት ትጸምቕ ዶ ነይራ ትኸውን? ክዳውንቲ ድዩ? እንታይ እዩ? ገለ ኢለሲ ምስቲ ዝነበረ ጽንኩር ኩነታት ሲ እሞ ጽሟቕ፣ ንውሕ ዝበለ ኸውን ይኽእል እዩ እቲ ገድላዊ ጉዕዞኺ። ሕጂ ግን ተቐንዲ ነተኩረሉ ኣብቲ ስነ ጥበባዊ ጉዕዞ ወይ ስነ ጥበባዊ ዝንባሌታት ኣብኡ ተበርክትሉ ዘለኺ እዩ። ዝበዝሕ እዋን ጽሟቕ ከም ኣደ ኮንኪ ክትዋስኢ። እስከ ንድሕሪት ክመልሰኪ ቅድም። መኣስ ኢኺ ኣብ ስነ ጥበብ ኣቲኺ? ስነ ጥበብ ምዝላቅ ኮይኑ ንሕና ካብ ምስ ተሰለፍና በዓል ኣብ ሰሜን ከለዉ ኢና ክንውዛዕ ካብ ብሊቓት ክንውዛዕ ንወፅእ ነርና። ግን ምዝላቕ ስለ ዝኾነ ሓፈሻዊ ንሕና ንወፀሉ ዝነበርና፣ እዚአን ካምቦድያ ተባሂልና ንወፀሉ ዝነበርናስ ምዝላቕ ኮይነን፣ ሳሕል፣ ወሪዱ ማለት እዩ እቲ ውድብ። ሽዕኡ ንሕና ተወዚዕና ካብተን ቀዳሞት ኢና ማለት እዩ። ብዙሓት ደቂ ኣንስትዮ ይነበራ ንሽዑ እቲ ንሕና ዝተሰለፍናሉ ሓደ ሓደ ጋንታ ወይ ክልተ ብሓይሊ ወይ ሰለስተ ብሓይሊ እየን ጸኒሐናና። ሽዑ ኣብቲ ቀዋሚ ድፋዕ ምስ ኮና ንሕና ሰሜናዊ ምብራቕ ሳሕል ኢና ማለት እዩ። 23 ተወዚዐ ማለት እዩ። ብርጌድ 23። ሽዑ ኣብቲ ግንባራት ቀዋሚ ግንባር ምስ ኮነ ምዝንጋዓት ተፈጢሩ። ፖለቲካዊ ትምህርቲ ትመሃር፣ ኣካዳሚያዊ ትመሃር፣ ብኡ እግረ ምስታይ መገዲ ከዓኒ ከምዚ ምዝንጋዕ ናይ ባህሊ ተጀሚሩ ማለት እዩ። ሕጂ ሽዑ ዓቕሚ ስለ ዘለካ ዘይኮነ ዓው ዓው ንብል፣ ንጻወት፣ ንስሕቕ፣ ገለ ገለ ስለ ዝኾንናስ፣ ኣታ እዚኣቶም ከዘናግዑና ክእሉ እዮም ዝብሉ ገሊኦም ስለ ዘለዉ፣ ስለ ዝነበሩ፣ ንሕና ኸዓ ባህሊ እስከ ናይ ጋንታ ኹኑ ኢሎም ይጥርንፉና ማለት እዩ። ሕጂ እታ ኣብታ ጋንታ ቁሩብ ገለ ስለ ዘርኣናዮም፣ ሽዑ ኸዓ ናብ ሓይሊ ሰጊርና ማለት እዩ። ካብ ሓይሊ ናብ በጠሎኒ ኸድና፣ ካብ በጠሎኒ ናብ ብርጌድ ከድና። ከምኡ እንዳበለ እቲ ናይ ባህሊ ምዕባለ ተራእዩ ማለት እዩ። ሽዑ በብግንባርና ማለት እዩ። ናቕፋ ዘለዉ ናቶም ግንባር፣ ንሕና ከምኡ ውድድር ተጀሚሩ ሽዑ። ሰሜናዊ ምብራቕ ሳሕል ንሕና 23 ነርና፣ እንዳ ኣርባዕተ ነይሮም፣ እንዳ 31 ነይሮም። ሽዑ ሰሚናራት ይካየዱ እሞ ኣብቲ ሰሚናራት ከዓ ተዘናግዖም ማለት እዩ። እቲ ሰሚናር ሲ፣ ነቲ ሰሚናር፣ ነቲ ፖለቲካዊ ትምህርቲ ሲ ቁሩብ ከዓ ትንፋስን ምዝንጋዕን ትፈጥረሉ ሽዑ ኢና ጀሚርናዮ ማለት እዩ። ብኸመይ እዮም ኣለልዮምኺ ኣብኡ ክትነጥፊ ከም እትኽእሊ? እንዴ፣ ስኢልካ ክራር ዝሓዘ እንድሕር ርኢኻ ምስኡ ትደርፍ፣ ገለ ከዓ መስሓቓት ገለ ትፈጥር። ስኢልካ ግን ንእሽተይ ከምዚ ነቲ ጋንታስ ገለ ነቲ ዘረባ ሰብ ደጊምካ ወይ ንምልጋጽ ኢልካ ትደግም እሞ፣ ዝስ ኢልካ ብኸምኡታት እዩ፣ ብሃሳሰ ልባም እዩ እቲ ኣቋውማና እኳ። ቅድሚ ንሜዳ ምውጻእኪ ቁሩብ ከምኡታት ምልክታት ነይሩኪ ድዩ ወይ ስምዒታት? ኖ፣ ኖ። ተስሕቕዮም ነይርኪ ዶ ኣብ ገዛ? ኣብኡ ምስ ከባቢኻ፣ ምስ መዛኑኻ ገለ ተስሕቕ ትኸውን ኢኻ። ሕጂ ኣነ ብባህሪ ናይ ምድጋም ኣለኒ። ንሰብሲ፣ ሰብ ተዛረቦስ ደጊመ ከምዚ ንምልጋጽ ኢልካ ትጥቀመሉ፣ እቲ ኣዘራርብኡ፣ ኣሰሓሕቑ ወይ ገለ እዩ ነይሩኒ ማለት እዩ። እንተዘይኮይኑ ንሕና ቅድሚ ንሜዳ ምስላፍና፣ ብዙሕ ንፈልጦ ነገር ኣይነበረናን። መዝሙር እዚኦም ጀማሂር መዝሙር ዘምሩ ብሉና። ምሸት ምሸት ከምዚ ስኢልካ መዛሙር ምድጋም፣ እዚ ናይ ሰውራ ዝነበረ መዝሙር እምበር፣ ብዛዕባ ተዋስኦ ገለስ ኣፍልጦ እውን ኣይነበረንን። ዝበዝሕ እዋን ጽማቕ ኩሉ ከም ዝፈልጠኪ ከም ኣደ ኮንኪ ክትዋስኢ። ካብ መጀመርያ ድዩ ነይሩ እዚ? ብኸምኡ ዲኺ ጀሚርኪ? ከም ኣደ ኮንኪ ዲኺ ክትጅምሪ ከለኺ ጀሚርኪ ወይስ ደሓር ኢኺ? ኣብ ኩሉ እቲ ትናጣጠፍ እንዲኻ፣ ዝበዝሐ ግን፣ ከም ኣደ ኮይነ እየ ዝሰርሕ። ዋላ እውን፣ ኣፈወርቂ ብርሃ ከም ኣናውንሰር ናትና ዝነበረ ኣብ 23 ከለና፣ ከምኡ እዩ ዝጸቕጠልካ፣ ከም ኣደ ኮንካ ክትዋሳእ እዩ ዝጸቕጠሊ። ኣነ ከዓኒ፣ ብኸምኡ እየ ተመልሚለ። ካልእ ነገራት ትገብር ኢኻ፣ ተጋዳላይ ትኸውን ኢኻ፣ ገለ ንኣሽቱ ንኣሽቱ ኣንስቲ እውን ትኸውን ኢኻ፣ ገለ ብዝኾነ ብተፈላለየ ግን ዝበዝሐ ግን ኣደ ኮይነ እየ ዝሰርሕ ማለት እዩ። ካብ ዕድመኻ ወጻኢ ክትሰርሕ ከለኻ ናይ ገለ ዝቕጀለካ ኣሎ፣ ገሊአን ኣዴታተን ዝደግማ ኣለዋ፣ ናይ ዓባያታተን ክኸውን ይኽእል ወይ ናይ ዝፈልጠን። ናትኪ ሕጂ ናይ መን ቅዲ ኢኺ ሒዝኪ ወይ ናይ መን ጽልዋ እዩ ዘሎኪ? እወ፣ ሕጂ እቲ ኣነ ሕጂ ንኣብነት ውዕይ ዝበለ ዋላ እቲ ኣወሳሳኢ እውን ከምኡ እንድዩ። ኣደ ሕጂ ከምኡ ዋላ ኣደማምጻ ሕጂ ሲ ናይ ንድሕሪት ምልስ ኢለስ ኣደይ ትዝከረኒ ማለት እዩ። ክሰምዖ ከለኹ ድሓር ምስ ተሰነደ ክሰምዖ ከለኹ ሲ ድምፂ ናይ ኣደይ ኮይኑ ይስምዓኒ። ኣብ ሜዳ ከለና ነዚኣ ትመስል እየ ኢልካ ብዙሕ ንፈልጦ ነገር ኣይነበረናን። ኩሉ ሓፀርቲ እዩ። ሓደ ኣብ ኣዴታት ዝነበሩ ኣይነበርናን። እወ። መጀመርታ እቲ ክንጅምሮ ከለና። ድሕሪኡ ግን ንኸበሳ ምስ ወፃና፣ እዚ ጎስጓስ ነይሩ። ንኸበሳ እውን ገለ ደስ ዝብላኻ ኣንስቲ ትርኢ ኢኻ። ነዚኣ እንተዝመስል እውን ትብል ኢኻ። ገሊአን ጽቡቕ፣ ኣዘራርበአን፣ ክዳነን፣ ኩሉ ነገረን ሲ ኣቋውመአን፣ ገለ ደስ ዝብላኻ ኣንስቲ ትርኢ ኢኻ ኣብቲ ከበሳ ምስ ወፃኻ። እወ። እዚኣ ትመስል። ንኣብነት ዋላ ድሕሪ እዚ ናጽነት ኢልና ምስ ወፃና ኣብዚ መንደፈራ፣ ነዛ ሰበይቲ እዚኣ ምሰሊ ይብለና። ንኣብነት ጀንደ ኣለዋ ደስ ዝብላኻ ኣንስቲ፣ ኣካይደአን፣ ርግኣተን፣ ስሕበተን፣ ገለ ዝብላና ንጽንዐን ነርና። ንኸመን ንመስል ንዋስአሉ ግዜ እውን ነይሩ እዩ። ኣብቲ መጀመርታ ግን ከም ዝብለካስ፣ በቃ ንዓኻ ኢኻ ትመስል ነቲ ስታይ እምበር ብዙሕ ነገር ትፈልጦ ነገር ሲ የብልካን። ንድሕሪት ክመልሰኪ ጽማቕ፣ ንመጀመርያ ግዜ ዝተዋሳእክላ እዋን እንታይ ትዝክሪ? ኣበይ ነይሩ? ኣየናይ ዓመተ ምህረት? ኣበይ ቦታ? እታ መጀመርታ ንኣሽ ንኣሽ እንዲ እቲ ድርሰት ከምዚ፣ ቅዲ ዘለዎ ድራማታት እውን ኣይነበረን። ግን፣ ሓንቲ ሓሳብ ዶ ትመጽእ፣ ነቲ ሓሳብ ተማዕብላ። ሕጂ ሓንቲ ድራማ እንታይ ነይራትና? እዚ ንኣብነት ነብሲ ምሓር መኮነን ቢቲቢቶ፣ ምሳና ኣይነርና ኣባልና 23፣ እሱ ቅብየ ቅብየ ይብል። እወ። ንሳቶም ኣብ ኣስመራ ዝፈልጥዎ እዮም። ንኣብነት ወዲ በረምበራስ ሓሰርንፋይ ዘለዋ ወይ ጠራምስ ዘለዋ ይብል። ደሓር፣ ምንችቤ ከ ኣለዉ። ከም ኣቃውማ ምንችቤ ከ ቀዳመይቲ ድያ እዚኣ? እታ ቀዳመይቲ። እወ። ቀዳመይቲ። ደሓር ኣነ ከኣ ከምዚ ዒላም ዒላም ይብል። ክሳብ መጀመርታ። እወ። ኩሉ ላይፍ ኢና ንሰርሕ። ሕጂ እቲ ኩሉ ሰራዊት ሆጭ ኢሉ ከሎ ንኣብነት ኣብ በዓል ገረግር ኣስመራ ማለት እዩ። ከሎ ብዓቕል ብላዕሊ ኢኻ ዒላም ዒላም ኢለ ክመጽእ ከለኹ በስላይ ኩሉ ሰብ ይስሕቕ። እወ። ሕጂ በኣ ሚኒችቤዮ እዩ ዳንኤል ዝብሎ ነይርና። እሱ ናይ ብሓቂ እዩ ዘብጠና። ሕጂ ኣይርስዓን እታ ሸዓ ድሃረመ ናይ ብሓቂ እዩ። ምክንያቱ ንሱ ከዓ ደሳዎ ምንችብዮ ማለት። ሕጂ እዋይ ምንችብዮ ኢሎም ሽዑ ሕጂ ከም መስሓቅ በቃ እሳ ሕጂ ኩሉ ግዜ ዘይርስዓ እታ ማህረምቲ ብፍላይ ኣይርስዓን እዩ። መጀመርያ ክትወፅእ ከለኺ ንመድረኽ ንኣብነት ፍርሂ ዝስምዓኪ ነይሩ ዶ? ከመይ ነይሩ ኩነታትኪ? እዋ መጀመርታ እቲ ርእይ ክተብሎ ከለኻ ነቲ ህዝቢ እንታይ ኮነካ እንዲ ይኸብደካ እዩ። ድሓር ግን ከም ዘይናትካ ኢኻ ትርእዮ እምበር መጀመርታ ካብቲ ምስ ረኣኻዮ ከማን እቲ ክትኣቱ ከለኻ ትርበሽ ትርበሽ። ድሓር እቲ ምስ በልካ ሓንሳብ ምስ ተዛረብካ ግን ኖርማል ኢኻ ትኣቱ ማለት እዩ። ባዕልኺ ትመርፅዮ ዲኺ ከም ኣደ ኮንኪ ክትዋስኢ ወይስ እቶም ጸሓፍቲ ድዮም ዝምድቡኺ ወይስ ንዓይስ ከም ዓባይ ትብልዮ ናትኪ ምርጫ ኣሎ? እዋይ መብዛሕትኡ እቲ ኣብቶም ኣብቲ ሜዳ ዝነበርናሉ ውስናት እንዲና እቶም ሰባት ደራፋይ ኣሎ ንኩልኻ ትላበሶ እንዲኻ ትደርፍ ኢኻ ትጣቕዕ ኢኻ ቆበሮ ትወቅዕ ኢኻ ትዋሳእ ኢኻ። መብዛሕትኡ ግን እንታይ ይኸውን ሓንሳብ ምስ ጀመርና ናህና እዩ እቲ ተዋስኦ ናይ ኣደ ኮንካ ክትዋሳእ ሲ ናህና እዩ። ወይ ድማ ከም ተጋዳሊት ኮይንካ ከዓኒ ትዋሳእኻ ዕጥቅኻ ጌርካ ብረትካ ሒዝካ ገለ ግን እሳቶም እዮም ከም ኣለልያ ኣቢሉ ሲ ትኽዲ ኢኺ ይብለካ ወይ ገለስ። ንስኺ ኸ ከም ምርጫ ናትኪ? እዋ ምርጫይ እውን ኣነ ሓንቲ ዓባይ ኣደ ኮይነ ክሰርሕ ደስ ዝብለኒ ጽቡቕ ሓዳር ዘለዋ ሃብታም ክትከውን ትኽእል ወይ ከዓ ድኻ እውን ክትከውን ነታ ድኻ እውን ከንጸባርቓ ድኻ እንተኮይና ነታ ሃብታም እንተኮይና ከዓ ሃብታም ምዃና ከንጸባርቓ። ሕጂስ ሓንቲ ዓባይ ርግእቲ ኣደ ክኸውን እየ ዝደሊ። ኩሉ ከም ዝፈልጦ ልክዕ ከም ዕድመኻ ኮንካ ክትዋሳእን ልዕሊ ዕድመኻ ኮንካ ክትዋሳእን ዘሎ ፍልልይ ኣሎ። ብፍላይ ንዝርእየካ ሰብ ገጽካ እውን ገጽ ከምኡ እውን ክመስል ኣለዎ። ዕብየት ካብ ጸጉሪ በልዮ ኩሉ ምንቅስቓሳት እውን ልክዕ ከምቲ ከም ኣደ ከተምስሎ ኢልካ ተካይዶ ጻዕርታት ቀሊል ኣይኮነን። ብወገንኪ ኸ ተካይድዮ ጻዕሪ እንታይ ኣሎ ናይ ብሓቂ ኣደ ንምምሳል? ኣነ ሕጂ ምስኣይ ምስታ ጽሕፍቲ ዝተዋህበኒ ኣበይ ናይ ዕድሚኣ ዘላ እዚኣ ጓል 30 ጓል 40 ድያ ካብ 40 ንላዕሊ ድያ ጓል 60 ድያ ጓል 70 ድያ ኢልካስ ሕጂ ምስ ሰለለኻዮ ምስኣ ትኸይድ ኢኻ። ተወሳኺ ሽዑ ናይቲ ዳይሬክተር ተወሳኺ ከዓ ይመፀካ እሞ ኣብ ሓደ መስመር ትኣቱ ማለት እዩ። ከም ኣደ ኮንኪ ብዙሕ ግዜ ብኸምኡ ኢኺ ትፍለጢ ከም ትብልዮ ዘለኺ ሳሕቲ ክኸውን ይኽእል እቲ ምስ ዕድመኺ ዝኸይድ ትገብርዮ። እንታይ ዓይነት ባህሪ ዘለዋ ኣደ ኮንኪ ክትዋስኢ ወይ ትመርፅዮ ንስኺ? ሓንቲ ሓያል ሰበይቲ፣ ተራር ሰበይቲ፣ ሽምጣ ሒዛ ትንድር ሰበይቲ። እወ ነግራም ትኸውን እያ። ሓደ ሓደ ግዜ እውን ይብሉኻ እዮም ነግራም ይብሉኻ። ሓደ ሓደ ግዜ ከዓ ይሕጉሶም እቲ ንግርምናኻ። ብዙሕ ነገር እዩ። ምስታ ክስታይ፣ ምስታ ዝተዋህበትካ ካራክተር ኢኻ ምስኣ ኢኻ ትላበስ ማለት እዩ። ምኽንያቱ እንድሕሪ ሓንቲ ለዋህ ሰበይቲ ኣምፂኦምኻ እንድሕሪ ናብ ቆይቋን ናብ ነገርን ትኸይድ ኮንካ ኣየምፃእኻዮን ኣይተላበስካዮን ኣለኻ ማለት ተተዋህበትካ። ሕጂ ሓይሊ ዘለዎ ብነብሰይ እውን ከምዚ ንዝመፀካ ስታይ ተሪርካ ዋላ ትሪ ዘለዎ ቃላት ትሪ ዘለዎ ኩሉ ምስቲ ስምዒታ ዝኸይድ ቃላት ይመርፅ እየ። ማለት ኣብቲ ዝተዋህበኒ ማለት እየ። ዝያዳ እውን ተድምዐሉ ካብ ሓንቲ ሕያወይቲ ሰበይቲ ምዃን። እወ ሕያወይቲ ሰበይቲ ትኸውን ኢኻ። ሓደ ሓደ ግዜ ከዓ ይወሃበካ እዩ። እወ ዝወሃበካ ኣነ መርፂ ሓይሊ ዘለዋ ሰበይቲ እየ ዝመርፅ። ብጣዕሚ ሓያል ሰበይቲ እየ ዝመርፅ። ሓደ ሓደ ግዜ ከዓ ብዙሕ ንሰርሖ ኣሎ። ሓንቲ ህድእቲ ሰበይቲ ኮይና ከዓ ዝሰርሐናሉ ከዓ ብዙሕ ነገር ኣሎ። ህድእቲ ሰበይቲ ኮይነ እውን ይሰርሕ እየ ከምቲ ዝተዋህበኒ። ግን ሓይሊ ዘለዋ ሰበይቲ ከዓ ዝያዳ ዝፈቱ። ደቂ ከተማ ኣዴታት ኣለዋና፣ ኣብ ገጠር ዝነብራ ኣለዋ። እዚ ናትኪ ዝበዝሕ እዋን ኣብ ገጠር ትነብር ኣደ ተንፀባርቆ ባህሪ ኢኺ ትዋስኢ። እስከ እዚ ኔርኪ ዲኺ ብዙሕ ጌርኪ ዲኺ ኣብ ገጠራት? እስከ። እወ ኣነ ተዓባብያይ ዝበዝሕ ኣብ ዓዲ ኣብ ደቀ ምሓሪ ንእሽተይ ከለኹ ደቀ ምሓሪ ዓብየ። ድሕሪኡ ግን ከምዚ ቁሩብ ቀቂድሚ ዝምስላትና ቅድሚ 4 ዓመት ሓደ ኣርባዕተ ሰለስተ ኣርባዕተ ዓመት ዝኾን ኣብ ዓዲ እየ ነይረ። ሕጂ እቲ ባህሊ ኩሉ እየ ዝፈልጦ። እቲ ኣደ ክትኮኖ ዘለዋ ወይ ኣደ እንታይ ትመስል ሲ ይፈልጦ እየ። ገጠር ሲ ናይ ገጠር ባህልስ ፅቡቅ ገይረ እየ ዝፈልጥ። ኣራይ ፅማቕ፣ ከም ኣደ ክንብል ከለና ሕጂ ኣበይ ናይ ዕድመ ኢኺ ኮይንኩ ትዋስኢ? 90 ዘለዋ ኣዴታት ኣለዋና፣ 80 ኣለዋ፣ 70 ኣለዋ፣ 60 ኣለዋ። ዝያዳ ኣበይ እዩ እቲ ናትኪ ብፍሉይ ኮይንክ ትዋስእሉ ዕድመ? ኩሉ ደቂ ንኣብነት ደቂ 70 ምርኩስ ዝሓዛ ኮይነ ዝሰርሐሉ ግዜ ኣሎ። ደቂ 60 ዓመት ኣሎ። ሓንቲ ጓል 50 ዓመት ዋላ 45 ዓመት ዲግዲግ ትብል ሰበይቲ ቅናታ ገለ ዲግዲጋ ተዓጢቓ፣ ዲግዲግታ ተዓጢቓ ትኾን ሰበይቲ እውን ኣሎ። ከምቲ ደረጃ ናይታ ድራማ ኣረጊት እውን ትኾነ። ኣረጊት ዝኾነሉ ግዜ ከዓ ኣሎ። ጽቡቕ፣ ንምንጽጻር ከኣ ሰማዕትኻ ቁሩብቲ ናትኪ ክእለት እውን ክመዝኑ። ሓንቲ እንታይ ክተስምዕና ምደለኹ፣ ከም ኣብ ማእከላይ ዕድመ ዘላ ኣደ፣ ንኣብነት ወላ 50 ንበላ፣ ወላ 60 ንበላ፣ ሓንቲ ከዓ ወላ 90ታት ንበላ ወይ 80ታት። እስከ እቲ ቁሩብ ኣስምዕና እስኪ። ስምዓ እስኪ መኣዛ፣ ኢሂ፣ እቲ እምብራልና ዝበልናክንሲ ኣልዒልክንኦ ጸኒሕክን? ኣነ? እወ ንስኽን። ሃየ እምበርኩ ኣየልዓልክዎን እባ ደኣ። ኦይ! ዘምጽኣክን ደኣ ግበራ እምበሪ፣ ወይ ዝበለክን እንተልዩክን ደኣ እምበር፣ ኣነስ ኣየልዓልኩን። እዚኣ ሕጂ ናይ ማእከላይ ዕድመ ዘለዋ እያ። እስኪ ናይ 80 ወይ 90 ንበል እስኪ። ዋይ፣ ንስኽስ ጓለይ፣ ከመይ ዝበልኪ ሰብ፣ ከመይ ዝበልኪ ቆልዓ ጓል። ኣነስ እምበር ብኣኺ ተዋሪደ። እቲ ዝበልክኒ ብቐዳማይሲ ኣይነገርክዎን ወይ ኣይወሰድክዎን ኢሉኒ። እዋ፣ መዓስ ኢለክ? እቲ ብቐዳማይ ዝበልክኒኸ? ዋይ፣ ኣንቲ ናደ ሎምስ ኣሪግክኒ ክንመስለኒ። እንታይ እርጋን መጺኒ? ኣይኣረግኩን እባ ደኣ። ናይ ብሓቂ ፍሉይ ክእለት እዩ ጽባቕ። ክትዋስኢ ከለኺ ይሞልቀኪ ዶ እዚ ዘለኽዮ ዕድመ? እወ፣ ሓደ ሓደ ግዜስ፣ ግን ነዊሕ ልምምድ ስለ ትገብር ኢኻ እምበር፣ ትምለስ ኢኻ። እወ፣ ገለ ይሲ እቲ ዘረባሲ ይስዕረካ፣ ናብቲ ደሓር ምስ በልካዮ ዝዝከረካ። ኣብ ክንደይ ዝኸውን ፊልምታት ተዋሲእኪ ኣለኺ ወይ ናይ መድረኽ እውን ክንደይ ዝኸውን እዩ? ብዙሕ እዩ ናይ መድረኽ ድራማ። እዚ ናይ በዓል ናጽነት ቁጽሪ ዝበሃል የብሉ። እዚ ናይ፣ ንኣብነት ከምዚ ናይ ሲኔማታት ግን፣ በዓል እዚ ጸዋዕ ሕማም ነይሩ፣ እቲ ምስ በልና ትርጓም፣ በዓል ልቢ ነይሩ፣ በዓል ትጽቢት ነይሩ፣ በዓል ጎመራ ነይሩ፣ ዓበይቲ፣ ኑዛዜ፣ እወ፣ እወ ነይሩ። ብዙሕ ነገር ሲ፣ በዓል ምስ ተበርሃን ንምርዖ፣ ናይ መድረኽሲ ብዙሕ ድራማታት ኢና ሰሪሕና፣ በዓል ትርሓስ ዝብል ነይሩ። ናይ መድረኽስ እንታይ እሞ ቁጽሪ ዘይብሉ ድራማታት ኢና ሰሪሕና ማለት እዩ። ኣብቲ ንቡር ህይወትኪ ኸ እዚ ናይ ዓበይቲ ዝትዋስእዮ ይሞልቀኪ ዶ? ይስዕረኪ ዶ? እወ። ምድጋም እንታይ ኣለኒ? ምድጋም ኣለኒ። ሕጂ ኣነ እኳ ብዙሕ ኣይርደእንን፣ ግን ሰብ ግን እቲ በቲ ትብሎ ብዙሕ ሰብ እንታይ ይገብረካ፣ ከምዚ ንኣብነት ኣብዚ ባሕቲ ኢልካ ትኸይድ ምስ ዘን ጎረባብትኻ፣ እንድዒ ደስ እዩ ዝብለን እቲ ዕላልካ ገለ ወይ እቲ ምድጋምካ ገለስ፣ ነተን ዝረኣኹ ሓደ ሓደ ግዜ ንእስቲ እውን ይደግም እየ። ከምዚ ኣበሃህላ ምሽ ኣሎ፣ ኣበሃህላ ናይተን ኣንስቲ እውን ዝደግመሉ ግዜ እውን ኣሎ። ይደግም፣ ልክዕ፣ ልክዕ እስ የምጽኣ ደጊመ። ሕራይ ጽማቕ፣ ኣብ ሜዳ፣ ኣብ ፊልም ኸ ሰሪሕኪ ዲኺ ወይስ ኣብ መድረኽ ጥራይ ክትሰርሒ ነይርኪ? ንሕና ሓይልታት ኢና ነይርና። እወ። ኣየጋጥመናን። ኣብ መድረኽ ኢና እምበር፣ ንሕና ምስ ሰራዊት እንዲና። እስካዕ ናጽነት ኣነ ምስ ሰራዊት። ልክዕ ምስ ሰራዊት ኢና። ምስ ሰራዊት ንዕርፍ፣ ምስ ሰራዊት ከኣ ንንቀሳቐስ። ፊልም ዝበሃል ነገር ሽዑስ ኣብ ቅድሚ ካሜራ ዝተሰኣልናዮ ነገር ኣይነበረን። ሓንሳብ እዚኣ ራስ ወልደንኪኤል ትብል ንዓራርብ ኬድና ብድምጺ ሰኒድና። እታ ዝፈልጣ ደርፍታት ከኣ ንስንድ ነይርና። ትደርፊ ነይርኪ ዲኺ ጽማቕ? ፈታትን ነይረ ቅድም። ማለት ብዙሕ ኣይኮነን፣ ኣነ ተዋሳኢት እየ። ስኢለ ሽዑ ሽዑስ ኩሉ ሰብ ስለ ዝፍትን እየ ዝፍትን ነይረ። እስኪ እታ ቀዳመይቲ ኣብ ፊልም ዝተቐረጽክላ? መጀመርታ ኣብ ቅድሚ ካሜራ ኮይነ ዝተሰኣልኩላ እዛ ምስ ሳንዲያጎ ቆናናይ። መጀመርታ ካሜራ። እወ። ኣብ ቅድሚ ካሜራ ኮይነ እዚ ናይ መድረኽ ናይ ስታይ ዝነበሩ ስእልዎ ገለ እንድዮም ነይሮም፣ እዚ ናይ በዓል ካፒቶል ገለ ዝነበረ ኦድየን ገለ፣ ግን ኣብ ቅድሚ ካሜራ ፊት ንፊት ብዛ ቆናናይ ትብል ምስ ሳንዲያጎ ኮይነ ዝሰራሕኳ እያ። ጽቡቕ ዘኪርክና። ኮሜድያን ኢኺ እውን መስለኒ። እዋ፣ እወ፣ እንድዒ ሰብ ዝብለኒ እምበር፣ ከምኡ እውን ኣነ ንኮሜዲ እውን ወላ ድሕር ኣይብለላን እየ። ልክዕ ከምኡ ይሰርሕ እየ። ብሓፈሻ ኣብ ፊልምታት ከ ክንደይ ሰሪሕኪ ኣለኺ ብግምት? ኣብ ተኸታታሊ እዚኣ ፊልም ህይወት፣ እተን መሓዙት፣ ዝባን ሕጊ፣ ጅሮም፣ ካብተን ዝዝክረን ማለት እዩ። ካልእ ግን ብዙሕ እዩ። እዚ ናይ ሲነማታት ግን ኣዲኡ ትቑጸሮ ማለት እዩ። ብዙሕ እዩ፣ ኣዲኡ ትቑጸሮ፣ እወ። ይበዝሓኪ ዶ ሓደ ሓደ ግዜ? ንኣብነት ምጽናዕ ከመይ ኢኺ? እዋይ፣ ምጽናዕስ ደሓን እየ፣ ንፍዕቲ እየ፣ ንፍዕቲ እየ፣ እወ። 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 ኦኬ። ሓደ ሓደ ግዜ ዘሸግረካ ቁሩብ እዚ ናይ በዓላት ክኸውን ከሎ፣ ኣብ ሰለስተ ኣርባዕተ እንድሕሪ ክትዋሳእ ሓቲቶምኻ ማለት እዩ። ነቲ ሓደ እውን እምቢ ክትብል ኣይትኽእል፣ ነቲ ሓደ ንኹሉ ምስ ሰብ ክትሕጉስ ስለ ትደሊ፣ ክትከስሮ እውን ኣይትደልን። ነቲ ሰብ ኣብኡታት ዝበዝሓካ እምበር፣ እዚ ፊልም ዝቡና ናይ ተኸታታሊ እሞ ስታይ ይብል፣ ግዜ እውን ኣይወስደለይን እዩ፣ የጽንዕ እየ። ከምዚ ንምሳይካ ዘሎ መሳርሕትኻ ከገድዕ እውን ኣይደልን እየ። ምክንያቱሲ ሙሉእ ሰብኻ ከዓ ትኸውን። ኣፅኒዕኻ እንተኸይድካ ሙሉእ ሰብ ስለ ትኸውን፣ ነቲ ዳይሬክተር፣ ነቶም መዋስእትኻ፣ ማለት ንሕስኻ ኣፅኒዕኻ ከይድካ ወይ እሱ ኣፅኒዑ እንተመፂኡ እውን ሓይሊ እውን ስለ ትፈጥረሉ ወይ ስለ ዝፈጥረልካ፣ ሕጂ ደሓን እየ፣ ቅልጥፍ ኢለ እየ ደፅንዖ። ሕጂ ዳ ቁሩብ እርጋን ከይህሉ እምበር። ኣብ መድረኽ ይኹን ኣብ ፊልም እንዳተቐረፅኩም ዘጋጥመኪ ፍሉይ ኢልኪ ትጠቕስዮ እንታይ ኣሎ? እዋ፣ እወ፣ ንስሕቀሉ ግዜ ብዙሕ ኣሎ። እወ፣ ሰሓቕ መልከል፣ ንኣብነት እዚ መምህር ኣማረ ትርጓም ነይራ፣ ትሰርሓላ ንዋስኣ ዝነበርና ነዋሕ ዓባይ ምስ ብርሃን ምርዒ ዘይኮነ ድሕሪኣ ዝነበረት ነይራ። ሕጂ ናይ መድረኽ እዩ፣ ነዊሕ እዩ፣ ኣዝዩ ነዊሕ እዩ እቲ ልምምድና፣ እቲ ምውሳእና። ሕጂ ኣብ መንጎ መን ጠፍኣ? እዛ ኤልሳ መተርከሻ። ሕጂ ንሳ ኣብ መድረኽ። ኣነ ሕጂ ሰሓቕ ሳይ እንድሕር ጀሚረ ኣይክልከል እዩ። ሕጂ ኩለን ስሒቐን። ዕቑባ ስሒቓ፣ ጓል ገባር ስሒቓ። ንሳ ተጋግያ ከላ እያ ስለ ዘጋገየትና ኢና። ሕጂ ትስሕቕ ኢኻ። ግን ትሽፍን። ዋላ ሓደ ሓደ ግዜ ከዓ ዝተጋገዩ እንተስኢነ መቸም ቁሩብ ስታይ ይገብር እየ። ከምዚ ሽፍኖ ወይ ገለ ገለ እምበር ሰሓቕ ይስሕቕ እየ ማለት እዩ። ንኣብነት ኣብ መድረኽ ገሊኡ ህይወት ዘለዎ ሽዑ ንሽዑ ትብልዎ ኣሎ ብድምፅኹም፣ ቀጥታ ምስ ህዝቢ ትዋስእዎ ኣሎ። እቲ ካልኣይ ከዓ እዚ ፕሌይባክ ዝበሃል ኣሎ፣ እናሰማዕካ ምስኡ ምኻድ። መጀመርያ ነገር ንስኺ ከመይ ኢኺ ትርእይዮ እዚ? ብፕሌይባክ ዶ ፅቡቕ ወይስ ቀጥታ? ብቐጥታ ክትዛረብ ሰብ እዩ ፅቡቕ። ምኽንያቱ ስምዒት ኣለካ። እቲ ፕሌይባክ ግን እቲ ሰብ፣ እቲ ድምፂ እዩ፣ እቲ መጉልሒ ድምፂ እዩ ዝዛረብ። ሕጂ ናይ ብሓቂ እንድሕሪ ኣፅኒዕካ መሊእካዮ፣ ልክዕ ምስኡ እሞ ትዛረብ፣ ልክዕ መሊእካ፣ ኣፅኒዕካ እንድሕሪ መሊእካያ፣ ምስኣ ትዛረብ ሓይሊ ትፈጥር ኢኻ። ሓደ ሓደ ግዜ ግን ቅልጡፍ ይኸውን። እንታይ ከም ዝበልካስ ኣይትዝክሮን። እንታይ እየ ዝመላእኻ፣ ከም ዝመላእኻ ዘይትዝክሮ ኣሎ እሞ፣ ህይወት ኣይትፈጥርን። ስኢሉ ከምዚ ሓላፊ መገዲ ትኸውን፣ ኣብቲ ስራሕ እዚ ሓላፊ መገዲ ትኸውን። እዚ ድምፂ ይፍኖ፣ ንስኻ ግን ኣብቲ ህይወት፣ ኣብቲ ገፅካ፣ ኩሉ እቲ ወስታኻ፣ ወስታ ኣሎ ንባዕሉ። ወስታ ሕጂ ንባዕሉ ዘረባ እዩ። ኣብ ገፅ ዘለካ ምልክት እዚ ተዋስኦ እዩ። ሕጂ ኩሉ ተጉድሎ። ልክዕ እንድሕሪ ኣፅኒዕካ መሊእካያ ከዓ ትኸይድ ኢኻ ምስኣ። ብሓፈሽኡ ግን ፕሌይባክ ዝበሃል ነገር ግን ስታይ ኣድማዒ ኣይኮነን። ኣብ ስምዒት እውን ኣየእትወካን እዩ። ከም ተዋሳኣይ ሰብ ዝርእየካ፣ ከም ገጽካ እዩ ዝርእየካ እምበር፣ ልክዕ ስምዒትካ ጎደሎ ስምዒትካ ትዋሳእ ማለት እዩ። ሓሪቅካ ክትሓርቕ ኢኻ፣ ተተሓጒስካ ትሕጎስ፣ ተስሒቕካ ትስሕቕ። ተሃሪምካ ክትሃርሞ ወስታ ትርኢ ኢኻ። ብዙሕ ግዜ ንዕዘቦ እዚ ናይ ፕሌይባክ ንብሎ ዘሎና፣ ገሊኦም ዝመልክዎ ኣለዉ፣ ልክዕ ምስቲ ዘረባ ዝኸዱ። ገሊኦም ከኣ እቲ ከም ትብልዮ ዘለኺ ከበሮን እግርን በበይኑ ዝኾነሉ ከኣ ኣሎ። ንስኺ ግን ከነስተውዕለልኪ ከለና ምናልባት ጌጋ ክዳለይ እምበር ልክዕ ምስኡ ኢኺ ትኸዲ ብዙሕ ግዜ። ማለት ንስኺ ምስ ትስሕትዮስ ኣይኮንክን። ስለምንታይ እዩ ከምኡ? ካብ ምንታይ እዩ? እቲ ገዲም ስነ ጥበበኛ ይኸይድ እዩ። ልክዕ ይኸይድ እዩ። ኣነ ጻዕርታት የካይድ እየ። ምኽንያቱ እንድሕር ልክዕ ዘይመሲለሲ የለኹን ማለት እዩ። ከም ሰብ የለኹን። መብዛሕትኡ ኣብዚ ሲነማ ኣዝመራ ዘሎ ዋላ እዚ ገዲም ጥበበኛ፣ ስነ ጥበበኛ ይኸይድ እዩ። እዚ ሓድሽ ኢልካ መመላእታ ዘምጸኻዮ ወይ ግዜያዊ ተዋሳኣይ ወይ ስቕ ኢሉ ከም ተዋስኦ ኢሉ ዝመጾ እንተኾይኑ ኣይከይድ እዩ። ብጣዕሚ ኣብ ስምዒት እውን ትኣቱኻ ሽዑ ትሓርቕ ኢኻ፣ ስለምንታይ ከምኡ ዘይኮነ ኢልካ ኢኻ ትሓርቕ። ንሕና ግን መብዛሕትኡ ንማውተላ ኢና። ኣነ ንዓኻ ክትብል፣ ንዓኻ ክትብል ኢኻ ትጽዕር። ምኽንያቱ ሲ ኣነ እንድሕር ምስኣ ዘይከይድ ኮይነስ ትርጉም የብለይን። ንስኻስ ልክዕ ተን ዘረባስ ክተምጽአን ክትክእል ኣለካ፣ ክትመስል ክትክእል ኣለካ። ዘይትመስል ተኾንካ ግን ተዋሳኣይ እውን ኣይኮንካ። ከምዚ ዝበልክዮ ግን እቲ ሓቀኛ ስምዒት ግን ይጠፍእ ኣሎ። ይጠፍእ እዩ። ሓቀኛ ስምዒት ይጠፍእ እዩ። ብዙሕ ኢና ንዛረብ፣ ብዙሕ ኢና ንካታዕ፣ ኣይመጸን፣ መጺኡ፣ ኣይመጸን፣ ከምዚ ትደጋግሞ ኢኻ እውን። ኣለ ሓደ ግዜ እውን ትፍ ዘብልዎ ስኢሊ ከም ዝሓለፈ ሓሙስ ዝሓልፍ ነገር ኣሎ። ደስ ከይበለካ ስለ ተዋስኦ ኢልካ ትሓልፎ ማለት እዩ። እምበር ልክዕ ንሕና መብዛሕትኡ ልክዕ ምስኣ ኢና ንኸይድ። ብዙሕ እውን ብዙሕ ኢና ሰሪሕና፣ ባሕቲ መስከረም ብዙሕ ሰሪሕና፣ ኣብ ሲኔማታት ብዙሕ ሰሪሕና፣ ዝተመልአ ማለት እዩ። ዝበዝሕ ሲ ንኸይድ ኢና እየ ዝብል ኣነ። ሕራይ ጽማ፣ ሕጂ ኣደ ኮንኪ ዘለኺ፣ ሰብ ኮንካ ከዓ ቆይቁ ኣይተርፍን። እቲ ፍቕሪ እኳ እንተሎ፣ ኔርካ ኔርካስ ካብ ምዕንቃፍ እውን ኣሎ። ትቋየቑ ከለኺ ልክዕ ከምዚ ኣብቲ ፊልም ንሪኦ ዓይነት ድዩ ትቆይቁ ናትኪ? ዋ፣ እንድሕር ሓሪቃ ዶ? ንቋየቕ ንደቀይ ኢና። ባህርያዊ ናትኪ ድዩ ዝመጽእ ሽዑ ወይስ ናይ ድራማ ዓይነት እዩ? እዋ፣ እንድዒ ንስቆያቑ እንድሕር ንደቀይ ኮይነ ናይ ብሓቂ እየ ዝቆያቑ ማለት እዩ። ደጋጠመኒ። እወ፣ ከምዚ፣ እወ፣ ሓቂ እንድሕር ንሓቂ እየ ዝመውት። ሓቂ እንድሕር ነዚ ሓቂ ዘይሓቂ ዝገብራ እንድሕር ረኺበ፣ ናይ ብሓቂ እየ ብስምዒት እየ ዝዛረብ። ልክዕ ከም ስዋስዮ ዓይነት ድዩ? እወ። እወ፣ ደጋጥመካስ ኣሎ። እወ። እወ፣ ጅስ ልክዕኻ ትብላ እምበር፣ ልክዕ መልሲ ተግባርስ ትህብ። ኣብታ ሰዓታ። እወ፣ ኣብታ ሰዓታ ማለት እዩ። ሕራይ። ምስቲ ባህሪኺ ኸ ይዛመድ ዶ? ቁሩብ እቲ ትለብስዮ ገጸ ባህሪ ምስቲ ዘሎ ጠባይኪ ንበሎ ሓፈሻዊ ናትኪ ኩነታት። ንባህርኻ ኣይትመስልን ኢኻ። ልክዕ ኣነ ነታ ስራሕ እየ ድመስል። ነታ ስራሕ እየ ድመስል። ንኣብነት ሓይሊ ዘለዋ ስራሕ፣ ቆየቋ ዘለዋ ስራሕ እንድሕሪ ኮይና፣ እንድሕሪ ኣልኢመያሲ እንታይ ደኣ መልእኽቲ የመሓላልፍ ኣለኹ? ንዓይ ኣይኮንኩን ዶ ንዓይ ዘይመስል ንዓይ ኣይምስሎን እየ። ልክዕ ነቲ ድርሰት ነታ ካራክተር ዝተዋህበትኒ እየ ድመስል። እወ። ኣዴታት እንታይ ይብላኺ? ንኣብነት ጎረባብቲ ክህልዋ ከላ፣ ብዝኾነ ትፈልጥየን ቤተሰብ ክኾና ከላ፣ እንታይ ይብላኺ? ወላ ዘይትፈልጥየን እውን ኣለልየን ንዓኽስ እንታይ ይብላኺ? ደይትፈልጠኒ ሎሚ፣ ደይፈልጠኒ ኣይትብልን እንዲኻ? እወ። ሓቂ ሓይሽ? እወ። ገለ እንታይ ይብላኻ? ተዋሳኢት ምዃንካ ዘይኮነስ ከም ዘመደን ይወስደኻ። ኣሃ። ወኣንተ ኣነ ተዋሳኢት እንተልካ፣ ኖ፣ ኖ፣ ኣብ ገለ ዝርእየክ ኣለኹ ይብላኻ። እዋ፣ ሕራይ በላ ትብለን። ገሊአን ከ ቆብ የብላኻ ማለት እዩ። እዋይ፣ ኣትዘንጊዕከና ይብላኻ። እቲ ትለብስዮ ባህሪ ኸ? ደግማ ኣለዋ ንኡ። ንዑ ዝደግማ ኣለዋ። ከምቲ ምሻሎት ኢልክዮ ደብላኺ። ኢልክዮ፣ ክኢልክዮ እወ። ክኢልክዮ ኢላ፣ እቲ ሰበይቲ ኣላ ሕጂ፣ ኣሳ ገጻል ተዓብተካ ሰበይቲ። እወ። ከምዚ ባበሊ፣ ከምዚ ባድገሚ። ምሻሎ ክግለጸላ ዝግብኣ፣ ክትገልጸላ ትደሊ። ደግማልካ በቲ ዘረባኻሲ፣ ዝዓግባን ከምኡ ዝደልያን፣ ነቲ ጣዕሙ ዝደልያን፣ ነቲ ድምፁ ዝደልያን ሰባት ኣለዋ። ሕጂ ሰብሲ ክምዕብል ኣለዎ እንድዩ፣ ካብቲ ዘለዎስ ናብ ካልእ ክምዕብል ኣለዎ። ሕጂ ከም ዳይሬክተር ኮይነ ይናጣጠፍ እየ ማለት እዩ። ኣዋ። ኣነ ግን በቃ እቲ ዝሃር ናተይሲ ተዋሳኢት ምዃነይ እታ በቃ ሓንቲ ብቕዕቲ ኣደ ክኸውን እየ ዝደሊ። ገለ ባዕልኺ ትፈታትንዮ ኣሎ ዶ? ወይ ጽሑፍ ይኹን፣ ድርሰት ይኹን፣ ወላ ሓጺር ይኹን? ኣይፈተንኩን። ኣዋ። ጸሓፊትስ ኣይኮንኩን። ዝመጸ ጽሑፍ ግን የተዓራርየ። ምኽንያቱ ሲ ንዓይ ግን ኣብነት ኣብ ድርሰት ዝተዋህበትኒ ልክዕ እዚ በቲ ደማምጻ ገማጢለ ነቲ ጽሑፍ ገለ ይሰርሕ እየ። ማለት ሕጂ ደስ ይብለኒ፣ ይረኣየኒ። እቲ ጽሑፍ ምስ ተዋህበኒ፣ ዋይ፣ ከምዚኣ ክገብራ ነይርዎ፣ ወይ ከምዚኣ ደይ ትገብራ፣ ወይ ከምዚኣ ደይ ተብላ እታ ጽሕፍቲ እዚኣ፣ ወይ ስለምንታይ ኢኻ ሓሲብካያ? ብዛዕባ እታ ጽሕፍቲ ምስ ተዋህበኒ ይእርም እየ። ይእርም እየ፣ ለዋዊጠ ይሰርሕ እየ፣ ይውስኽ እየ ኣብቲ ዝተዋህበኒ። እስካዕ ሕጂ ግን ኣይጸሓፍኩን። ካብ ደቅኺ መጀመርያ ክንደይ እዮም ውላድ ዘለውኺ? ከምዚ ናትኪ ቁሩብ ዝንባሌታት ዘስተውዓልክሎም ኣለዉ ዶ? ደቀይ ክልተ እየን። እወ፣ ክልተ እየን። እቲ ሓንቲ ከምዚ ናይ ጽሕፈት ተውህቦ፣ ማለት ናይ ምእራም ተውህቦ ኣለዋ። ንኣብነት ናይ ስነ ጽሑፍ ተምሃሪት እያ ዘላ፣ ሕጂ ሳልሳይ ዓመት እያ፣ ተምሃሪት ዩኒቨርሲቲ ሳልሳይ ዓመት እያ። ሕጂ ንሳ ካብ መጀመርታ ዋላ ካብ እዚ ሕጂ ከማን ሕጂ ጓል 20 ዓመት ኮይና እያ፣ ሳልሳይ ዓመት እያ ተምሃሪት እያ ኢለካ። ጽሑፋት እንድሕር ምጽኤ፣ እሳ ከይርእየቶ ኣነ ይርእዮኒ። ከምኡ ኣለዋ፣ ባህጊ ኣለዋ። ትርእዮ። ባህጊ ኣለዋ። መጀመርታ ክተንብብ ኣለዋ ነታ ጽሑፍ። ሕጂ ሓደ ሓደ ግዜ፣ "ዋ፣ ማማ" ትብለካ፣ "ዋ፣ እዚኣሲ ምሳኻ ትኸይድ ኣይኮነትን" ትብለሉ ኣላ። ሓደ ሓደ ግዜ ኸዓ፣ በቃ፣ እታ ጽሕፍትስ ልክዕ ናታ ትገብራ፣ ተጽንዓ። ዋላ፣ ትሕግዘና ከማን ሓደ ሓደ ግዜ ሕዝለይ ይብላ፣ ወይ ጸሓፍለይ ይብላ። ጅሳ ከምኡ ኣለዋ። ግን ኣነ ኣይጽቆጥኩላን። ኣብዚ መጀመርታ ከማን እዚ ታሽዓይ ሻሙናይ ከላ፣ ኣብዚ ሳት ተምሃሮ ነይሮም፣ ወዲ ኳዳ ዝምህሮም፣ ነቶም ምሳይ ድድሕሮም ክትከይድ ከምዚ፣ ናቶም ጽሑፍ ምስኦም ክስሕቕ፣ ምስኦም ገለ፣ ከቕርቡ ከለዉ ኣይትሕልፎን እያ ነይራ ሽዑ። ክትርኢ ኣለዋ። ዋላ መጽያ ካብ ትምህርቲ መጽያስ ጣዕሞታ ከይበልዐት ናብኡ ትጎይ። ከምዚ ደስ ይብላ። ትእርም ከኣ። ሓደ ሓደ ግዜ ሲ ትእርመሉ ነገር ኣሎ። ይገርመካ ከማን እቲ ቃላት ሲ ጓ ከምዚ ክብሎ ነይርዎ ትብል። ኣነ ግን ሓቂ ሓይሽ ኣይጸቐጥኩላን። ክጸቕጠላ ከኣ ኣይደለኹን። መጀመርታ ትምህርታ ክትውድእ ደልየ። እታ ሓንቲ ግን ደሓን እያ፣ ከበር የብላን ሰስ። ብዙሕ ከበር የብላን። ረኣይ። ከተጽንዓ ከለኺ ኸ ይተሓጋገዛኺ ዶ? እወ፣ ይሕግዛን እየን። ስልጠናታት ዝወሰድክዮ ኣሎ ዶ፣ ጽማቕ? መሊኡ፣ መሊኡ። እዚ ሲኔማ ዝበራ ዝመጽእ ናይ ክልተ ወርሒ፣ ናይ ሰለስተ ወርሒ መሊኡ። ኣብ ስማፕቃ ተማሂረ። መጀመርታ እዚ ዲፕሎም ተመሪቐ። ድሓር ከኣ ኣድቫንስድ እውን ተመሪቐ ማለት እዩ። ተማሂርና ዲፕሎማ። ዲፕሎማ ከኣ ተመሪቐ። ኣሃ። እሞ ጽማቕ፣ ኣዚና ኢና ነመስግነኪ ንዝገበርክልና ምቕሉል ኣቀባብላ። ቀኒልና። ገንዘብካ የቐኒለይ እምበር ንዓይ ከኣ። እወ ባርከይ።